ንሳቶም ናብ ቅድሚት፣ ንሳ ናብ ድሕሪት። ወትሩ ናይ ከተማ መጓዓዝያ ኣብ ዝጥቀመሉ እዋን፣ ምርጫይ ባቡር ኣብ ዝኾነሉ ግዜ፣ ናብ ትሕቲ ምድሪ መስመር ባቡራት ንኽኣቱ ኣብ ዝወርደሉ መሳልል፣ ፊት ንፊት እትገጥመኒ ስእሊ ኣላ። ኣብ ዓለምና ምስ ናጽነት ምግላጽ ሓሳባትን ምዝርጋሕ ሓበሬታን ተኣሳሲሩ፣ ህይወቶም ኣብ ሓደጋ ካብ ዝወደቑ ሞያኛታት ሓደን ልሉይን ናይ ዝኾነ ኣውስትራልያዊ መስራትን ኣርታዕን ዊኪሊክስ ናይ ዝተባህለ መርበብ ሓበሬታ ክኢላ ኮምፒውተር ከምኡውን ጋዜጠኛን ኣሕታምን ጁልያን ፓወል ኣሳንጅ ስእሊ እያ። ፍሪ ጁልያን ኣሳንጅ ዝብል ጽሑፍ እውን ነቲ ስእሊ ብዝምጥን ዓቐን ፊደላት ተጻሒፉላ ኣሎ። እቲ 3 ሓምለ ኣብ ሰሜን ኣውስትራልያ ኣብ እትርከብ ከተማ ታውንስቪል ዝተወልደ ጁልያን፣ ብመንገዲታ ኣብ 2006 ዝመስረታ መርበብ ሓበሬትኡ ኣቢሉ፣ ኣብ 2010 ብዝዘርግሖ ሓበሬታ'ዩ ስሙ ኣዝዩ ገኒኑ። መንግስታት ጽኑዕ ምስጢር ኢሎም ኣብ ንሓድሕዶም ዝለዋወጥዎ ዝነበሩ ኣማኢት ኣሽሓት ዝብዝሑ መልእኽታት፣ ኣብታ ባዕሉ ዝመስረታን ዘመሓድራን ዊኪሊክስ ብምሕታም ናብ ህዝቢ ስለ ዘቃልዐ ኸኣ'ዩ ኣሜሪካ ንምህዳኑ ሰለም ብዘይምባላ ሰላም ከሊኣቶ ትርከብ። ፈለማ ነቲ ኣብ ልዕሊኡ ዝተመስረተ፣ ድሒሩ ግን ውዱቕ ዝኾነ ክሲ ዓመጽ ፍጹም ኣይወዓልክዎን ኢሉ ብምንጻግ፣ ኣብ 2012 ኣብ ለንደን ኣብ ዝርከብ ኤምባሲ ኤኳዶር ዑቕባ ሓቲቱ። ድሒራ ኤኳዶር እቲ ሂባቶ ዝነበረት ዑቕባ ዓለምለኻዊ ሕጊ ጥሒሱ ብዝብል ምኽንያት ክሳብ ዘሕደገትሉ ግዜ ኸኣ ን7 ዓመታት ኣብቲ ኤምባሲ ተዓቒቡ። ድሒሩ ግን ሚያዝያ 2019 ኣብ ትሕቲ ቀይዲ ኣትዩ። ክሳብ እዚ እዋን እዚ ኸኣ ኣብቲ ዝኸበደን ጥቡቕ ክትትል ዝግበረሉን ቤት ማእሰርቲ ዓባይ ብሪጣንያ ተቐይዱ ይርከብ። እቲ ናይ ዓሰርተታት ዝብዝሑ ሽልማታት ተዓዋቲ ዝኾነ ጁልያን ኣብ ቤት ማእሰርቲ ኮይኑ'ዩ ምስታ ኣደ ክልተ ደቁ ዝኾነት ናይ ሕጊ በዓልቲ ሞያ ኣፍቃሪቱ ስቴላ ኣሳንጅ ስነ ስርዓት መርዓ ፈጺሞም። እቲ ኣብ ዝመጽእ 20 ግንቦት ቆጸራ ቤት ፍርዲ ተታሒዙሉ ዘሎ ጁልያን ኣሳንጅ ኣሜሪካ ክወሃባ እሞ ነቲ ስኒ ዝነኸሰትሉ ወዲ 53 ዓመት ንምዃን ዝገማገም ዘሎ በዓል ነገራ፣ ነቲ ምስጢራዊ ወተሃደራውን ዲፕሎማስያውን ሰነዳት ብምዝርግሑ ንሕጊ ስለያ ኣሜሪካ ከም ዝጠሓሰ እትኸሶ በዓል ጉዳያ ባዕላ ክትፈርዶ ገና ኣብ ጻዕሪ እያ ዘላ። ንሱ ግና ኣብ ልዕሊ ወተሃደራት ኣሜሪካ ዝወረደ ግፍዒ እየ ኣርእየ ኢሉ ይምጉት። ጠበቓታቱ ብወገኖም ናብ ኣሜሪካ ኣሕሊፉ ከይወሃብ ኣትኪሎም ይከላኸሉ። ጁልያን ነቲ ብምስላኽ ዘይተኣደነን ኣዝዩ ምስጢራውን ሓበሬታ ዝረኸቦ ግኑን ስም ዝዳረግ ኣቓልቦ ረኺቡ እዩ። ካብ ጻት ናብ ጻት ዓለም ናጻ ክልቀቕ ጻውዒት ቀሪቡሉ። ሓርነቱ ሓርነት ኩልና እዩ ተጨሪሕሉ። ሽልማታት ውሒዝሉ። ኣብነት፣ ብሰንኪ ሞያኦም ኣብ ሓደጋ ናይ ዝወደቑ ናይ ሜድያ ሰባት ብምዃን ጸብለል ኢሉ። እንሆ ኣብዛ ዝስቀለላ ዘለኹ መዕረፊ ባቡራት እናኸበጽሕ፣ ንስእሊ ጁልያን ኣሳንጅ ንሓርነቱ ዝጽውዑ ቃላትን ተመልኪተን ነቢበን። ብዛዕባ እዚ ኣርእስቲ ንኽሓስብ ምኽንያተይ ኮይኑ ይርከብ። ኣብዚ ኣጋጣሚ ነዚ ዛዕባ ዝያዳ ካልእ ግዜ ኣብ ሓሳበይ ከሰላስሎ ድማ ተወሳኺ ምኽንያት ነይሩኒ። ቅንያቱ ቅንያት ዓለምለኸ መዓልቲ ፕረስ ብምዃኑ። በዓልቲ ቤቱ ስቴላ ኣሳንጅ ንዕኡ ንምጥባቕን ብዛዕባኡ ብምምዳርን ኣብ መንጎ እተካይዶም ንጥፈታት ኣብ መወዳእታ 2022 ብፔን ኢንተርናሽናል ኢንግሊሽ ፔንን ዝተዳለወ ፔን ኤርትራ እውን ዝተወከለሉ ዘተ ጉዳይ ጁልያን ኣሳንጅን ናይቶም ኣብ ኤርትራ በቲ ኣብ ኤርትራ ዘሎ ስርዓት ተሰዊሮም ዘለዉ ጋዜጠኛታትን ጸሓፍትን ብሓባር ተዘትዩሉ ምንባሩ ሓበሬታ ነይሩኒ። ስእሊ ኣቶ ጁልያን ሸላታት ዒራዒሮ ውሒጥዎም ናብ ዘሎ ትንፋሳትን ዛንታታትን ከም ዝወሰደኒ ምዝካር ናይቲ ብዛዕባ በዓልቲ ቤቱ ዝፈለጥኩሉ ኣጋጣሚ እውን ናብ ብዙሓት ስድራ ቤታት ኤርትራ መሪሑኒ። ብዛዕባ ኣብነታውን ኣርኣያን ዝኾነ ሰብ ኣብ ምሕሳብ ናብቲ ኣብ ኣንጻር ጫፍ ዘሎ ካልእ ሰብ እውን ምስልሳል ስለ ዘይተርፍ። ከምዚ ኣባና ኣብ ኤርትራውያን ተደጋጊሙ ዝረአ ኣባላት ስድራ ቤትካ፣ ቤተሰብካን ፈተውትኻን ንዝጨወየ ስርዓት ኣብ ክንዲ ምብዳህን ምቅላስን ኣብ ጎኒ ኣረሜናት ተሰሊፍካ ምንጭብጫብስ ብዘይካ ኣባና ኣብ ካልኦት ህዝብታት ይረአ ዶ ኸውን ዝብል ሕቶ ግን ኣብ ክንዲ መልሲ ኣባላት ስድራ ቤት ናይቶም ኣብ ፈቐዶ ኣብያተ ማእሰርቲ ኤርትራ ተሰዊሮም ዘለዉ ዜጋታት ክነሶም ንዓማጺ ከገልግሉን ከገልግላን፣ ከንጨብጭቡን ከንጨብጭባን፣ ክውድሱን ክውድሳን፣ ክሕለቑን ክሕለቓን፣ ከቃጥሩን ከቃጥራን ናይ እንሪኦም ደቂ ዓድና ምስልታት እዩ ናብ ኣእምሮኻ ዝመጽእ። ከምዚ እናበለ ኸኣ ኤርትራ ብምግሃስ ሰብኣዊ መሰላትን ምዕፋን ሓሳባትን መሪሕነት ዝበሓተትሎም ሓያሎ ዓመታት ነሕልፍ ኣለና። ሎሚ ዓመት ወሲኽና። ካብ 2007 ጀሚሩ ናይ ኢጣልያ ሰሙናዊ መጽሔት ኢንተርናሽናል ኣብ ሰናጭሮፖ ወይ ፖቫሌ ኣብ እትርከብ ናይ ብሽክለታ ከተማ ንኹሉ ክፉት ዝኾነ ፌስቲቫል ምስ ካብ መላእ ዓለም ዝመጹ ጋዜጠኛታትን ካልኦት ኣፍልጦ ዘለዎም ወሃብቲ ሓበሬታን ከተዳሉ ድሕሪ ምጽንሓ፣ ኣብ ኢንስብሩክ ተመሳሳሊ መደብ ምውሃድ ዝብል ሓሳብ ፌራራ ኣብ ዝተባህለት ኢጣልያዊት ከተማ ተላዒሉ። ምስ ኣወሃሃድቲ ፌስቲቫል ፌሬራን ኣዳለውቲ ሰሙናዊ መጽሔት ኢንተርናሽናልን ዝካየድ ዝነበረ ምልውዋጥ ሓሳባት ክፉትን ሓጋዝን ምንባሩ ይጠቅስ። ንኣመሰራርታ ፌስቲቫል ጋዜጠኝነት ኢንስብሩክ ኣመልኪቱ ዝተጻሕፈ ሓበሬታ። ስለዚ ኸኣ ፌስቲቫል ጋዜጠኝነት ኢንስብሩክ ኣብ ግንቦት 2022 ክጅምር ዝተኻእለ። ኣብቲ ኣብ ዝሓለፈ ቀዳመ ሰንበት ንመበል ሳልሳይ ግዜኡ ዝተኻየደ ፌስቲቫል፣ ንህልው ኩነታት ኤርትራ ኣቓልቦ ዝሃበ ግዜ ስለ ዝተሓዝአ፣ መገሻ ካብ ጀርመን ናብ ኦስትርያ ንምክዋን፣ ጉዕዞ ካብ ሙኒክ ናብ ኢንስብሩክ ኮይኑ። ናብ ፌስቲቫል ጋዜጠኝነት ኢንስብሩክ ንምሕያል ብቕዓት ዘለዎ ጋዜጠኝነት፣ ናጽነት ሓበሬታን ዴሞክራስን፣ ጉዕዞ ካብ ሃገር ናብ ሃገር፣ ልክዕ ካብ ከተማ ናብ ከተማ ናይ ሓንቲ ሃገር ኣብ ውሽጢ 2 ሰዓት ተዛዚሙ። ኢንስብሩክ ኣብ ምዕራብ ኦስትርያ ትርከብ ከተማ እያ። ርእሰ ከተማ ናይ ፈደራላዊት ግዝኣት ቲሮል ድማ እያ። ኣብ ግዝኣት ቲሮል ዝበዝሐ ህዝቢ ዘለዋ ከተማ ኮይና፣ ልዕሊ 130,000 ነበርቲ ኣለውዋ። ከተማታት ኦስትርያ ብብዝሒ ነበርተን ኣብ ዝሕዝኦ ተርታ ድማ ሓምሻይ ደረጃ ትስራዕ። በቶም ኣዝዮም በረኽቲ ጫፋት ብራኺኦም ብበረድ ዝተሸፈኑ ኣኽራናታ ልልይቲ ስፖርት ዝበሃላ ምጭውቲ ከተማ እያ። ኣብ በረድ ዝጽወት ኣይስ ሆኪ ተባሂሉ ናይ ዝጽዋዕ ዓይነት ስፖርት ዋንጫ ዓለም፣ ሻምፒዮን ኩዕሶ እግሪ ኤውሮጳ፣ ሻምፒዮን ኩዕሶ ኢድ ኤውሮጳ ብምእንጋድ እትጥቀስ ከተማ እውን እያ። ብተወሳኺ ሻምፒዮን ቅድድም ብሽክለታ ዓለም 2018 ኣብ ግዝኣት ቲሮል ተኣንጊዱ ነይሩ። ኢንስብሩክ በጻሕቲ ዝብህግዋ ብዙሓት ካብ ነበርታ እውን ደቂ ጎረባብቲ ሃገራት ምዃኖም ይጥቀስ እዩ። እምበኣር ኣብ ውሽጢ እቲ ን3 መዓልታት ክቕጽል ዝተሰርዐ ፌስቲቫል ካብ 20 ሃገራትን ሰለስተ ኣህጉራትን ዝተጓዕዙ ልዕሊ 140 ዕዱማት ዝሳተፍዎ ኣብ 25 ቦታታት ናይታ ከተማ ዝካየዱ ከባቢ 60 መደባት ከም ዝተመደቡ ዝርዝራዊ መደባት ናይቲ ፌስቲቫል ሓቒፉ ዝተሓትመ ንኡስ መጽሓፍ የመላኽት። ካብ ከባቢ ዓዲ ድኻም ወዲናዮም ትካላት እቲ ኣሳእል ገሊኡ እቶም ዕዱማት ክዕዘብዎ ኣብ ዝኽእሉ ክፋል እቲ ኣዳራሽ ክንሰቕሎ ኢና፣ ኢላትኒ ካብ ኣወሃሃድቲ ናይቲ ፌስቲቫል። ግርም፣ ክልተ ዓይነት ኣሳእል ዝለኣኽኩ ከም ኤግዚቢሽን ምቕራቡ ድዩ ዝሓይሽ ወይስ ብፕሮጀክተር ንምምራጽ ክጥዕም ኢለ መሊሰ። ክልቲኡ ክንገብሮ ኢና። እቲ ኣሳእል ኣብ እዋን እቲ ዘተ ከም ድሕረ ባይታ ከም ዝውላዕ ክንገብሮ ኢና። እቲ ብናይ ቅብኣ ክኢላ ዝተሳእለ ኸኣ ብወረቐት ኣሕቲምናዮ ኣለና። ኣብ መንደቕ ክንሰቕሎ ኢና። መሪሓትኒ ናብቲ ኣዳራሽ ኣትያ። መደብ ክጅምር ሰዓታት ተሪፍዎ ነይሩ። እቲ ኣሳእልን መጣበቕን ካብ ዘቐመጠቶ ኣውጺኣ ኣብ ጣውላ ዘርግሐቶ። ትማሊ ጋዜጠኛታት ብዘይ ዶብ ንናጽነት ፕረስ ኣመልኪቱ ዘውጽኦ ሓድሽ ሓበሬታ ርኢኽዮ ዶ? ነቲ ስእል ኣብ ጣውላ በብሓደ እናዘርጋሕኩ ሓቲተያ። ኣብ ዝሓለፈ እዋን እቶም ኣብ ዓለም ንዝበዝሐ ዓመታት ዝተኣስሩ ጋዜጠኛታት ኣብ ኤርትራ ተጨውዮም ዘለዉ ምዃኖም፣ ብዝሒ ዝተሰወሩሉ ዓመታትን ኩነታት ሃለዋቶምን ጠቒሰ ክነግራ እንከለኹ፣ ሓበሬታይ ዝፈጠረላ ስንባደን ብዛዕባኡ ኣፍልጦ ዘይነብራ ምዃናን ዝተኣናገደቶ ሕቶን ተሓዋዊሱ ዝፈጠሮ ስምዒት ከም ዘንበብኩ ተረዲኤ ነይረ። ብዛዕባ እቲ ሃገረይ ኣብ ምዕፋንን ግህሰትን መሰላት ትሕዞ ዘላ ደረጃ ጠቒሰ፣ እቲ ፌስቲቫል ንዘልዕሎም ነጥብታት ቀንዲ ተጠቃሲት ክትከውን ከም ዝግብኣ ናብ ዝብል ዕላል ክመርሓየ ሓሲበ ነይረ። ኣይረኣኽዎን፣ እንታይ እዩ? ኢላ ክትሓተኒ እንከላ፣ ካብ መንጎቶም ኣብ መንደቕ ክትጥቅዖም ኣልዒላቶም ንዝነበረት ክልተ ሳእል ደጋጊማን መላሊሳን ትጥምቶም ምንባራ ተረድኣኒ። ኢለያ ብሕቶ መልክዕ። እዚ ሓደ ሰብ ይመስል ድዩ? ኢላትኒ ካብቲ ብኢጣልያዊ ክኢላ ዣንሉካ ኮንስታንቲኒ ብኢድ ዝተሳእለ ኣሳእል ናይ ዳዊት ኢሳቕን እድሪስ ኣባዓረን ኣብ ክልቲኤን ኢዳ ሰጢሓ። በበይኖም ምዃኖምን ከም ዘይመሳሰሉን ርእይቶይ ብምሃብ፣ ኣበየናይ ነገራቶም ክመሳሰልዋ ከም ዝኸኣሉ እናሓሰብኩ፣ ሙሉእ ኣቓልቦይ ናብቶም ኣሳእል ብምግባር ኣዒንተይ ተኸልኩ። ደጊማ ክትዝክሮ ክኸብድ ከም ዝኽእል እናተረድኣኒ፣ ናብ ነፍሲ ወከፍ እቲ ሳእል እናመልከትኩ ኣስማቶም ጠቐስኩላ። ኣማኑኤል ኣስራት፣ ዳዊት ሃብተሚካኤል፣ ዳዊት ኢሳቕ፣ እድሪስ ኣባዓረ፣ ጅምዕ ክሜል፣ ማቴዎስ ሃብተኣብ፣ መድሃኒ ሃይለ፣ ሳህለ ጸገዝኣብ፣ ስዒድ ዓብደልቃድር፣ ስዩም ጸሃየ፣ ተመስገን ገብረየሱስ፣ ፍስሃየ ዮሃንስ፣ የሱፍ መሓመድ ዓሊ ዘርዘርኩ። ሃገረይ ነዚኦም ብምጭዋያ ወትሩ ድሕሪት ትስራዕ። ዛንታታቶም ናብ ቅድሚት፣ ንሳ ናብ ድሕሪት። እዚ ኣባሓጎ ኮይኑ ኣሎ፣ ግን ከኣ ኣይፈልጥን እዩ። እዚ ጓሉ ብድሕሪኡ እያ ተወሊዳ፣ ግን ከኣ ኣይፈልጣን እዩ። እዚ ኣብቲ ኩሉ ይበጽሐን። እዚ ብህይወት የለን ንሰምዕ ኢና፣ ግን ከኣ ክንኣምን ኣይንደልን። ቀጸልኩ። ዘሕዝን እዩ። ብሓቂ ዘጉሂ እዩ። ነዚኦምን ንዕኦምን ዝመስሉን ቃላትን ስምዒታትን እናተኣናገድና ንኹሉ እቲ ኣሳእል ኣብ መንደቕ ጠቃዕናዮ። ነዚ ዕለት ዛዕባኡን ዛንትኡን እዮም ምእንቲ ክጸውየሎም፣ ምእንቲ ክጽወየሎም፣ ምእንቲ ከይርስዑ፣ ምእንቲ ሓርነቶም፣ ምእንቲ እቲ ዝተጋህሰ መሰላቶም፣ ምእንቲ ኩልነቶም። ቢርጋኣለም ፍስሃ።